بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ንነዊሕ ግዜ ኣስተምህሮ ካብ ክታብ ሪያድ ሳሊሒን እንወስዶ ዘለና፣ ሎሚ እውን ነቲ ዓበይቲ ኣርእስታት ዝጀመርናዮ፣ ብፍላይ ድማ ኣብቲ በያን ከትረት ጥሩቅ ኣልኸይር፣ ናይ ኸይር መዓጹ፣ ናይ ኸይር መንገዲ ብዙሕ እዩ ዝብል ዝጀመርናዮ ትሕዝቶ፣ እንሻኣላህ ምስ ሸኽ ኑር ሕሴን ክንቅጽል ኢና። መጀመርያ ግን ሸኽ ኑር ሕሴን፣ እንቋዕ ደሓን መጻኹም ንብል። እንቋዕ ደሓን ጸናሕኩም ሙሻሂዲን፣ ወባረከላሁ ፊክ ወጀዛከላሁ ኸይር። ባረከላሁ ፊክ ሸኽ ኑር ሕሴን፣ ኣልሓምዱሊላህ ረቢ ወፊቑና። ነዊሕ ግዜ ኢና ኣብዚ ናይ ክታብ ሪያድ ሳሊሒን ጸኒሕና ዘለና። ረቡና ዓዘ ወጀል ወማ ተፍዓሉ ሚን ኸይሪን ፈኢነላሃ ብሂ ዓሊም ኢሉ፣ ወማ ተፍዓሉ ሚን ኸይሪን ያዕለሙሁ ላህ ኢሉ። ከምኡ ድማኒ ፈመን ያዕመል ሚስቃለ ዘረቲን ኸይረን የራ፣ ንእሽተይ ወላ ትኹን ኸይር ድሰርሐ ስኒ ኣብ ቅድሚ ረቢ ክረኽባ እዩ እታ ኸይር ድሰርሓ እትብል ንዕኡ ድጀመርናዮ ኣርእስታት ኢና ሒዝና ዘለና። እንሻኣላህ ኣብኡ ክንቅጽል ሎመዓልቲ እውን። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. الحمد لله، ኣላህ ስብሓነሁ ወተዓላ ወፊቑና። እቲ ሸርዕ ናትና ብዙሕ ዓይነት ኸይር እዩ ዘሎ ናብ ረቢ ዘቕርበና። እዚ ካብቲ ንዕማ ናይ ረቢ እዩ። ስለዚ ወላ ስትና ዓኢሻ ረዲየላሁ ዓንሃ ሓንቲ ዕነብ ድያ ወላ ሓንቲ ተምሪ ክትሰድቕ ከላ፣ ካነት ተቁል እሽ፣ ሃዚህ ከም ፊሃ ሚን ሚስቃለ ዘራ። ያ ሰላም። እዚ ሚስቃለ ዘራ ሚስቃለ ዘራ እታ ድናኣሰት ነገር እያ ማለት እዩ። ሕጂ ሓንቲ ተምሪ ስኒ ክንዲ ምንታይ ሒዛ ኣላ ማለት እዩ። ክሳብ ከምኡ ትብል ነይራ። ዳሕራይ ሹፍ እቲ ኩሉ ግዜ ናይ ኣዱንያ ብምንታይ እዩ ድምዘን? ብኪሎ ውዘን፣ ብወግያ ምዘን፣ ብገለ ብግራም ድዩ ገለ ምዘን፣ ሳሕ? ሹፍ ናይ ኣኼራ ላኪን ብምንታይ እዩ ድምዘን? ሚስቃለ ዘራ ብንእሽተ ነገር ወላ ትኹን ረቢ ስብሓነሁ ወተዓላ እቲ ኸይር ናትካ ኣየጥፍኣልካን እዩ። ስብሓንላህ። እቲ ኸይር ጥራይ ግበር። በል ብልዓክስ እቲ ኸይር ረቢ የርብሓልካ ኣድዓፉን ከሲራ። ይራባሕ ብ10 ድዩ ብ700 ድዩ ወኣድዓፉን ከሲራ። እታ ሓሰና ትገብራ ስኒ ጽቡቕ እንድሕር ጌርካ ጽቡቕቲ ጥራሕ ተባሂላ ሓንቲ ኣይኮነትን ትምዝገብ። ይተዓጻጸፍ እዩ። ነዓም፣ ይተዓጻጸፍ፣ ይራባሕ። ኣይዋ፣ ኣልሓሰነቱ ቢዓሽሪ ኣምሳሊሃ ወሰብዑሚኣ ኢላ ኣድዓፈን ከሲራ። ኣማ ብንስባ ድሕር ርኢኻ ዘንቢ ተኾይኑ ግን ዘንቢ ተኾይኑ ላኪን ሓንቲ ትጸሓፍ ማለት እዩ። እዚ ካብቲ ራሕማ ናይ ረቢ እዩ። ወከዛሊክ ኩሉ ግዜ ረብና ስብሓነሁ ወተዓላ እንታይ እዩ ዝብለና? ያ ዒባዲ ይናድየና ኣብቲ ናይ ኣኼራ ነገር፣ ሳሪዑ፣ ዕመሉ፣ ሓታ ረሱል ሰለላሁ ዐለይሂ ወሰለም ዕመሉ ፈሰየረላህ ዓመለኩም፣ ዓቕምኹም ግበሩ፣ ስርሑ። እዚ ፋጋ ሕጂ ረቢ ስብሓነሁ ወተዓላ እቲ ብዙሕ ኸይር ምግባሩ ራሕማ ንዓና እዩ። ንኽእሎ እዩ ኸዓ ኩሉ ስራሓት ረቢ ፈሪዱልና፣ ግበርዎ እተባሃልና ዘይንኽእሎ ኸዓ ረቢ ኣይፈረደልና። ካብቲ ራሕማ ናይ ረቢ ማለት እዩ። ናዓም። ኣብ ዝሓለፈ እታ ዓመል ሳልሕ ስኒ እቲ ኸይር ምስራሕ ብዓብይ ነገር ጥራሕ ኣይኮነን ኢልካ ጀመርካያ ነርካ፣ ኣቋሪጽናያ። ስትና ዓኢሻ ስኒ ሓንቲ ቆልዑት ድሓዘት መጽያ ነይራ ኣብ ገዝኣ እሞ ሂባታ፣ ብዛዕባኡ ረሱል ዝበልዎ ኣሎ ኢልካ ነርካ። ፍዕለን እዛ ሓዲስ እዚኣ ጠብዓን ሓንቲ መጽያ ክልተ ቆልዑ ዘለዋ። ንኣሽቱ ቆልዑ ሒዛ ንኣሽቱ ቆልዑ ሒዛ መጽያ ክልተ ዋልድ። ሕጂ ስትና ምስ ለመነታ ንስትና ዓኢሻ ገለ ተለኩም ገለ ዝብላዕ ኣለኩም ገለ ምስ በለታ፣ ጠብዓን ንሕና ከምዚ ገዛና ኣይኮነን ተላጃ ሓሩጭ ዘሎ ገለ ድመልአ ከምዚ ግዜ እዚ ኣይኮነን። ቅድም ወላ ሓንቲ ዘይርከበሉ ኣሎ ገዛ። ረሱል ሰለላሁ ዐለይሂ ወሰለም ጋሻ መጺዎም ዝኣክል ትሽዓተ ገዛ ናይ ረሱል ይሓቱ። ኣሎ ዶ ድብላዕ ገለ ዝብላዕ ኣሎ ዶ ጋሻ? ወላሂ ወለዚ በዓተካ ቢልሓቅ ማ ዒንደና ገይረ ልማእ እብሉ ነይሮም። ያ ኣላህ፣ ማይ ጥራሕ። ብጀካ ማይ ካልእ የብልናን። ሓታ ብጀካ ማይ የብልናን። ሹፍ ይብለን ሓታ። ላኪን ሓታ ኣብ ካልእ ሓዲስ ኣሎ፣ ስትና ዓኢሻ ትብል ሂላል ثم الهلال ثم الهلال لم توقد في بيت الرسول صلى الله عليه وسلم النار ትብል። ማለት ወርሒ፣ ክልተ ወርሒ፣ ሰለስተ ወርሒ ይኸውን። ሓዊ ትበሃል ሓዊ ከይተኣጎደ። ኣብ ትሽዓተ ገዛ ናይ ረሱል ሓዊ ትበሃል። እንታይ ደኣ ይበልዑ ነይሮም? እንታይ ደኣ ትበልዓ ነይርክን ኢልዋ ሕጂ ኢብኒ ኡኽትሃ፣ ወዲ ሓፍታ ዓብደላ ኢብኒ ዙቤር፣ ብንቲ ኣስማእ ማለት እዩ። ወላሂ ሓንሳብ ሓንሳብ ነይሩ ኣልኣንሳር ለበን ሃድያ ለበን ይሰደልና ለበን። التمر والماء ጌርና ነዚ እዚ الأسودان። الأسودان። ዓጂብ ወላ። ሕጂ ሲ ሹፍ፣ ያኒ እታ ዱንያ ሓቂቃ ድሕር ርኢኻ ረኣያ ብኢማን እንተኾይኑ ናይ ግዜኡ እያ፣ ያኒ ወላ ሓንቲ ከምቲ ረሱል ሰለላሁ ዐለይሂ ወሰለም ዝበልዋ ኩሉ ክሓልፍ እዩ። ብዙሕ በሊዕካ ክሓልፍ እዩ፣ ንእሽቶ በሊዕካ ክሓልፍ እዩ። ዱንያ ብዝኾነ ጌርካ ትሓልፋ ኢኻ። እቲ ዝሕልፍ እንታይ እዩ? ድሕሪ ሞት ዘሎ ኩነታት እዩ ዝሕልፍ። ንዕኡ እዮም ጥምቱ ነይሮም ማለት እዩ። ረቢ ቀሊሉ ኣሎ። ሱብሓነላህ። ስለዚ ናይ ቅድሚት ጥራይ ድሕር ርእዩ ሰብ ኣታ እቲ ናይ ዱንያ ቀሊል እዩ ዝገብረልካ። ሱብሓነላህ። ሓታ ረሱል ሰለላሁ ዐለይሂ ወሰለም ካብቲ ዱዓ ናቶም እንታይ ይብሉ ነይሮም? ومن اليقين ما تهون به علينا مصائب الدنيا። የቂን ናይ ኣኼራ ተልዩካ ሕሳብ ኣብ መንጎ ረቢ ጠጠው ክትብል ኢኻ፣ ረቢ ክሓስበካ እዩ። ቀብሪ ኣሎ፣ ጀና ኣሎ፣ ናር ኣሎ፣ ገለ እዚታት ናይ ብሓቂ የቂን ድሕር ኣልዩ ሳድቕ ተኾንካ፣ ጥርጣረ ዘይብልካ፣ ወላሂ ኣብዚ ዱንያ ከመይ ኢልካ ትኸይድ ዘለኻ ጥራይ መሰጋገሪ ኮይና፣ ሓንቲ እቲ መሳይብ ክንድዚ ኣይትርእዮን ኢኻ። ናይቲ ኢኻ ተነጻጽሮ። ተነጻጽሮ። ወላ ሓንቲ ናይ ሙሲባ ናይ ዱንያ ኩሉ ተኣኪቡ ክንዲ ምትቃላ ዘራ ናይ ኣኼራ ዓዛብ ኣይከውንን እዩ። ሱብሓነላህ። ኩሉ ንዕማ ተኣኪቡ ከኣ ናይ ዱንያ ንዕማ ክንዲ ንእሽተ ነገር ምትቃላ ዘራ ንዕማ ናይ ጀና ኣይከውንን እዩ። እዚ ድሕር ፈሊጡ ሰብሲ እንታይ እዩ ሞስ እንታይ ኢሎም ረሱል ሰለም? ما الدنيا في الآخرة إلا كما يجعل أحدكم إصبعه فلينظر ماذا يخرج። بما يخرج። ሓንቲ የብላን። ኣብ ባሕሪ ኢድ ኣጻብዕትኻ እትው ኣቢልካ ተውጽኣ ማለት እዩ። እንታይ ሒዝካ ወጺኻ? ወላ ሓንቲ። ወላ ሓንቲ። ሕጂ ድሕር ኣናጻጺርካያ ናይ ኣኼራ ነገርሲ ብንስባ ናይ ኣዱንያ ከምዛ ሓንቲ ደይብላ ክንደኣ ማለት እዩ። ስለዚ እዚ ይርእይዎ ነይሮም። ከዛሊክ ሕጂ ሓንቲ ክትልምና ምስ መጸት ክልተ ደቃ ሒዛ ኣብ ገለ ርዋያ ሓንቲ ተምሪ ረኺባ ደልያ ደልያ ሓንቲ ተምሪ ተሓጒሳ እታ ተምሪ ሂባታ። ኣብ ገለ ድማ ሰለስተ። እወ፣ እታ ተምሪ ሕጂ ነታ ተምሪ ምቕል ኣቢላ ንኽልቲኤን ሂባተን። ኻላስ ሕጂ እታ ሓንቲ ኸኣ ሰለስተ ተምሪ ረኺባ። ሕጂ ጠምየን እየን ዘለዋ። እታ ሰለስተ ተምሪ ነታ ሓንቲ ጓላ ሂባታ፣ ነታ ሓንቲ ጓላ ሂባታ። ሕጂ ነታ ሓንቲ ክትበልዓ እንዳበለት ከላ እተን ክልተ ደቃ ንዓ ይሪኣ። ነዲኤን። ነዲኤን ይሪኣ። ምኽንያቱ ደልየንኣ ንዓ ከማን። ኩሎም ጠምየን እየን ዘለዋ። ኻላስ ምስ ረኣየተን ንዐን ምቕል ኣቢላ ንዓ ነብሳ ገዲፋ ሂባተን ነተን ደቃ። ረሱል ሰለላሁ ዐለይሂ ወሰለም ከምኡ ኢላ ምስ ሓከዩላ መራ ትነግሮም ከምዚ ኢላ መጺኣትንስ ከምዚ ከምዚ ኢላ ነጊራቶም። ነጊራቶም ንረሱል። መራ ረሱል ተገሪሙ ተዓጀብ ካብቲ ናታ ተግባር። ወላሂ ኢልዋ እዛ ሰበይቲ እዚኣ እንሻኣላህ وجبت لها الجنة። وجبت لها الجنة። ያ ሰላም። ነብሳ ገዲፋ ጠምያ ከላ ንደቃ ክትዕንግል ኢላ። ሹፍ ሕጂ እዚ ፍርቂ ተምሪ እዩ፣ ላኪን ሹፍ ክሳብ ክንደይ እቲ طرق الخير ብዙሕ ምዃኑ ማለት እዩ። ብሕልፊ ናይ ከብዲ ክተብልዕ ሕጂ ወላ እንስሳ ጠሚኡ ሪኻዮ ኣብልዕ ኣጅሪ ኣለካ። وفي كل ذات كبد رطب صدقة ኢሎም። ሰደቃ ኢሎም። ያ ሰላም። ስለዚ ሕጂስ እቲ ቀንዲ ወዲ ሰብ እንተ ደኣ ኣብ ቀልቡ ራሕማ ዝበሃል ኣልዎ፣ ድንጋጼ፣ ሸፈቃ፣ ራሕማ ድሕር ኣልዎ፣ እዚ ካብቲ ፍቱው ናይ ረቢ እዩ። ሓታ ክንደይ ረሱል ሰለላሁ ዐለይሂ ወሰለም ይብሉ ነይሮም፣ ሓንቲ መዓልቲ ንሕሴን ወሓሰን ክስዕሙ ምስ ረኣይዎም ሓደ ዓራብ ኢልዎ፣ ያ ረሱልላህ أتقبل صبيانكم? ንቆልዑትኩም ንቆልዑትኩም ትስዕሙ? ከም ዝነብሩ ገይርዎ። ረሱል ጠሚቶም፣ እወ፣ እወ ንስዕም፣ እወ ንስዕም ኢልዎ። ምሽ ጸገም ኣለዎ። ንሱ ካብ ሃገረ ሰብ ምስ ቆልዑት ብጀካ ብትረትን ገለን ብትረት ምህራም፣ ያኒ፣ ዓመተን፣ ያኒ፣ ሕጂ ወላሂ ኣና ሊ ዓሸራት ምን ኣልኣውላድ። 10 ቆልዑ ኣለውኒ። 10 ዝኾኑ፣ ዓሰርተታት ዝኾኑ ደቂ ኣለውኒ። ወላህ ማ ቀበልተሆም። ንሓደ ስዒመ ከማን ኣይፈልጥን። ሓደ ስዒመ ከማን ኣይፈልጥን ካብኦም። ረሱል ኣቢሎም ተገሪሞም። ተገርም ገይሮም ሪኦሞም። أولا أملك إن نزع الله من قلبك الرحمة من قلوبك ኢሎሞ። ሓደ ዝመልኮ የለን። ረቢ ድሕር ካብ ቀልብኻ ራሕማ ምንዝዕ ኣቢሉልካ። إنما يرحم الله من عباده الرحماء። ረቢ እኮ ዝርህርህ፣ ዝድንግጽ ሰብን ዝርህርህ ሰብን እዩ ዝድንግጸሉ ዝርህርሃሉ ኢሎሞ። ሹፍ፣ እዚ ሕጂ ምስዓም ንቆልዓ። ያኒ ምስዓም ቀሊል ኣይኮነን። ክተቕርቦ ከለካ፣ ክትፈትዎ ከለካ፣ ክትሓቕፎ ከለካ፣ ክተብልዖ ከለካ፣ ኩሉ እዚ ኣጅር ኣለዎ። ወድኻ እዩ ባዕሉ። ላኪን ክድ ኢልካ ጽሕፎ ከይትቐርበኒ፣ ወዲ ሰበይቲ፣ ዑዙ ቢላህ። ስለዚ ሹፍ እቲ ተኣሽሙ የድሊ። طرق الخير ከምዚ ዝበልናዮ ኣብ ኩሉ እዩ ዝኣቱ። ሓታ ረሱል ሰለላሁ ዐለይሂ ወሰለም ኢሎምና፣ ሹፍ ብቀረባ ቀሊል ነገር ይመስለና። ወላ እዛ መስጊድ ንኸዳ ብእግርና خطوات። خطوات። ክንደይ ኣጅር ኣለዋ። እታ ሓንቲ ትርፋዕ ደረጃ ናትካ። ወታ ሓንቲ ናም፣ ዘንብኻ ዘንብኻ ትቐፍረልካ። ወታ ሓንቲ ኣጅርኻ ትውስኸልካ። ያ ሰላም። እዚ ሕጂ خطوة ጥራይ መስጊድ ተነዊሑ። ድሕር ኣብ መስጊድ ኮፍ ኢልካ ክሳብ ውዱእ ተፍርስ መላኢካ ይስኽሩልካ ጎይታ ስብሓን ወተዓላ። اللهم اغفر له اللهم اغفر له وارحمه ኢሎም ክሳብ ትወፅእ ወይ ከዓ ክሳብ ውዱእኻ ተፍርስ። በል ኢሎም ገለ ዑለማ ስብሓንላህ እቲ ነንሕድሕድና ክንጠቃቀም ከማን أحب الأعمال إلى الله እንታይ ኢሎም? السرور تدخله في قلب مسلم። ሓጎስ ተእትወሉ። ሓጎስ መራ ጉህዩ ነይሩ። ኣጆኻ ዱንያ ቀላል እንድያ፣ እዛ ኩሉ ሰብ እንድዩ ገለ ኖርማል እንዲ ኢልካ ብሞራል ከምኡ ከይርካ ኣብ ነብሱ ተስፋ ክትቦ ከለኻ፣ ተስፋ ናይ ረቢ ብሕልፊ ኣጆኻ ረቢ ከሪም እንታይ ኣሎ ናይ ረቢ ኩን ፈየኩን ገለ ኢልካ እቲ ዝበለፀ أحب الأعمال إلى الله። ስብሓንላህ። ኣይዋ بل من كان في قضى حاجة أخيه كان الله في حاجته። ያ ኣላህ፣ ከምታ ጉዳይ ናይ ሓውኻ ዘስለጥካሉ ረቢ ድማ ጉዳይካ የስልጠልካ። ዱንያን ወልኣኺራን ከማን። ያ ሰላም። من ستر مسلما ستره الله في الدنيا والآخرة። እዚ ሕማቕ ዔብ ወላ ሓንሳብ ሰብ ሕጂ ባዕሉ ከይተባሃለ ብሽም ኢሎሞ ኢሉ ምሽ ሪኡ እስኻ ርኢኻ ተሰቲርካዮ ረቢ ሰትረካ ናብ ኣዲኡ ክትዛረብ የብልካ ንብለካ ኣሎ። ወላ ሕማቕ ክገብር ርኢኻዮ ስኒ ከምዚኣ እንዲ ገይሩ ከምዚኣ እንዲያ ገይራ ክትብል የብልካ። ክትብል የብልካ። ኣይዋ ተሰቲርካዮ። ረቢ ኣብ ኣዱንያ ኣብ ኣኼራ ንሰትረካ። ካብቶም መስቱሪን ይግበረና። ንኩላትና ስትር ንደሊ ኢና። ቢላሂ ረቢ ስትር እንተ ደኣ ረፊዕዋ መን ኣሎ ተኣሽሙ? ረቢ ኣደብ ይሃበና። ሹፍ ሕጂ ላኪን በዚ ሓደ ሕጂ ብዚ ግዜ እዚ ምሽ ርኢ ይኮነን ዝዛረብ ብይኸውን ከማን ክንደይ ሰብ ይኸፍእ። እንታይ ክገብር በዚኣ ሓሊፉ ኢሉ ካሊእ ወብዛ ገዛ ኣትዩ ዘሎ ሲ ኣነ እንድዒ ገለ ገብር ኣሎ ዘሎ ስኹልካ ተኣልፍ እንታይ ገድሽካ ናይ እንታይ ኣትዩካ? ከምኡ ይኮነን። ብዕዩብ ወዲ ሰብ ናይ ብዕዩብ ናቱ ከብል ኣሎ፣ ክሻቐል ኣሎ። ካልኣይ ሹፍ ሕጂ ኢሎም ኸዓ ተገርም ኣጅር ርኤ الرسول صلى الله عليه وسلم ኢሎም من زار أخا له في الله أو من زار مريضا أو أخا له في الله ሹፍ ባተት እንተ ደኣ ሰባሕ ኮይኑ أو መሳእ ተኮይኑ ባተት تستغفر له 70,000 ملائكة حتى يصبح። ስብሓንላህ። ንሕሙም እንድሕር ደኣ በፂሕካ። ንሕሙም በፂሕካዮ ክትሪኦ ኢልካ ኣጆኻ። ሕጂ እቲ ሕሙም ሰብ ይደሊ ወጢዖሙኒ ኻላስ እቲ ሞራል የብል እዩ። ኣጆኻ ኣብሽር ኢልካ ዘኪርካዮ ሰብር ኣሎ ኣጅር ኣለዎ ከምዚ ኢልካ ረቢ ዱዓ ጌርካሉ ረቢ የሽፍየካ ገለ መለ ኢልካ ከምቲ ዘሎ ኣዳብ ናይቲ ኣሽሙ ኩሉ ኣዳብ ኣለዎ። ከምቲ ኣደብ ዝግበር ማለት እዩ። ወላሂ 70,000፣ 70,000 ዑላማ ኢሎም ሓደ መላኢካ ማእኸለ ወሓንሳብ ከማን ዱዓ ተትገብር ማእኸለ። ላኪን ክሳብ ክንደይ ነንሕድሕድና ክንጠቃቀም ሞራል ክንወሃብ ኣሕዋት ክንከውን መጅሙዓ ተኣሽሙ ክንከውን ክንፈቃቀር ስኒት ክህልወና ስለ ዝደሊ ጎይታ ኩሉ ዓይነት ተራቡጥ ክንገብር ወላ ንሕሙም 70,000 ሙሉእ ምሸት ተኮይና ክሳብ ዝወግሕ ዱዓ ክገብሩልካ 70,000 መላኢካ ሓደ። ያ ሰላም። ወንተ ደኣ ንግሆ በፂሕካዮ ኸ ክሳብ ዝመሲ 70,000 መላኢካ ዱዓ ገብሩልካ። ያ ሰላም። ሕጂ እንተ ደኣ ናይ ትጃራ ናይ ኣኼራ ኣለና ወላሂ ክልተ ግዜ ዝያራ ተጌርካ 24 ሰዓ ነዚኦም ተስርሖም 70,000 መላኢካ። ስብሓንላህ። ዓጂብ እዩ። ኣይዋ ሕጂ ሲ لأن أقضي لأن أمشي في حاجة أخي خير لي من أن أعتكف في المسجد في مسجد الرسول صلى الله عليه وسلم. سمعته من رسولكم صلى الله عليه وسلم። ስለዚ ሲ እዚ እቲ ናይ ዲንና ዓመል ሳልሕ ከዛሊክ ሓደ ሰብ እዚ ተንፋዕ ገይረክ ክኸውን ከሎ ከማን ንሰብ ዝጠቅም ገለ ስራሕ ተኮይኑ ከዓ እቲ ኣጅሩ እንዳበዝሐ እዩ ዝኸይድ እቲ ዓመል ኸይር ማለት እዩ። ኣይዋ ኩላ ግዜ ንኻሊእ ጥቕሚ ዘለዎ ተኮይኑ ነፍዕ ሙተዓዲ ይብልዎ ዑለማ። እዚ ዝያዳ ኣጅር ኣለዎ። ወሊዛሊክ እዮም ነቢ ዓለይሂ ሰላቱ ወሰላም ከምዚ ብዚ ሓዲስ እዚ ኣስፊርዎ ዘሎ ብኢማም ነወዊ يا نساء المسلمات لا تحقرن جارة لجارتها ولو فرس شاة ኢሎም። ያዕኒ ፍርስን ሻት ሸኾና ማለት እዩ። ሕጂ መረቕ ጌርካ እውን እታ ትበልዓ ስኒ ንበይንኻ ክንዲ ተብላ ናብ ጎረቤት እውን ኣብፅሕ ማለት እያ እዚኣ ሕጂ። እዚ ኣሎ ብዙሕ ሓዲስ ኣሎ። ሓታ ንጎረቤትካ ሲ ማህማ ካን ዝኾነ ወላ እታ ፀብሒ ሲ ማይ ኣብዝሓላ፣ እታ መረቕ ማይ ኣብዝሓላ ምእንታን ክትመቕሎ። ኣይትፈልጥን ኢኻ እንታይ በሊዑ ኣይሰትዩ እውን ክንፀሚ ይሓድር፣ ፀይሙ ሓድር ፀይሙ ውዕል ኣይትፈልጥን ኢኻ። ስለዚ ብኸምኡ ምኽንያት እታ ደላ ከይትንዕቃ። لا تحقرن من المعروف شيئا። ኣይዋ ለኣኑ ኣይተብል ኢኻ። ዝያዳ እንታይ ክብ ዝያዳ እንታይ ክብ ወላ እዚኣ ካብ ድህቦስ ኢልካስ ኣይተትርፋ። ኣይተትርፍ። እታ ቅጫ ንቕፅ ኢላ ናይ ትማሊ እንዲ ኣይትበል። እታ ቅጫ ቁሩብ ተኮይና ሃብ። እንጀራ ከዓ ንእሽተ እንዲ ኣይትበል። እቲ ፀብሒ ከዓ ማይ ውስኽ ኣቢልካ ሽወያ ውስኽ ኣቢልካ ኣባዛሕ ኣቢልካ ምቐል። ጥራሕ እስኻ እቲ ሕማቕ ሕማቕ ክትህብ የብልካን። እታ ንስኻ ትበልዓ እንድሕር ኮይና ሲ ካብኣስ ኣካፍሎ ማለት እዩ። ኣካፍሎ መራ። ሕጂ እዚ ናይ ጥሩቅ ኣልኸይር ኢና ንዛረብ ዘለና። ናዓም፣ ናዓም። ኣብዚ ኣይውዳእን እዩ መራ እቲ ጥሩቅ ኣልኸይር። ናዓም። ኩላ ማን ሕጂ ንዝክሮ ኣለና፣ ናዓም። መመሊሱ መጻካ ማለት እዩ። ሓቂ፣ ሱብሓነላህ። ሓቂ። ናዓም፣ ናዓም። ናዓም። ወሊዛሊክ ብዙሕ ካብቲ ኣሓዲስ እውን ነቢ ዓለይሂ ሰላቱ ወሰላም ዝበልዎ፣ ሰሓባ ናብ ረሱል መጺኦም ቁሩብ ኮ ዝክር ኣቢልናያ ነይርና። ያ ረሱለላህ ኢሎሞም፣ ذهب أهل الدثور بالأجور يصلون كما نصلي ويصومون كما نصوم ويتصدقون بفضول أموالهم ኢሎም። ያ ረሱሉላህ፣ እቶም ሰብ ገንዘብሲ በሊጾምና፣ ንሰግድ ይሰግዱ፣ ንጸውም እጾሙ፣ ግን ገንዘብ ዝያዳ ስለ ዘለዎም ገንዘብ ኣጅሪ እንዳሃቡ ወይ ድማ ሰደቃ እንዳሃቡስ ብኡ ይሓልፉና ኣለዉ ኢሎም ንረሱል ዓለይሂ ሰላቱ ወሰላም ሓቲቶሞም። ረሱል ድማ መንገድታት ነጊሮሞም። ናዓም፣ ናዓም። ናዓም። ፈሹፍ፣ ሱብሓነላህ፣ እቲ ናቶም ሸቕላ ዝነበረ ከምዚ ናይ ዱንያ፣ ኣህሊ ዱንያ ኣይኮነን። ንሳቶም ጥራይ ኣብ ናይ ኣኼራ እዩ ደሻቕሎም። ደሻቕሎም ነይሮም። ቀልጢፎም ጀና ክኣትዉ፣ ካብቲ ዓዛብ ክድሕኑ፣ እዚ ሸቕላ ናቶም። ሕጂ እንታይ ይሪኦም ማለት እዮም? ገንዘብ ዘለዎም ሃፋትምሲ ይሰግዱ፣ ይጾሙ፣ መሊሶም ከኣ እንታይ ይገብሩ? ናዓም። በቲ ገንዘብ ናቶም ይስደቑ፣ ኸይር ይገብሩ፣ ሓጅ ይኸዱ፣ ገለ ገንዘብ ስለ ዘለዎም። እቶም ገንዘብ ዘይብሎም ግን ናዓም። ሽወያ እንታይ ኮይኑ ተሰሚዕዎም? ናዓም። እዚኦም ይሓልፍዎም ኣለዉ ብጀና፣ ዝለዓለ ጀና ክኸዱ እዮም። ናዓም። ያ ረሱሉላህ ክጠርዑ መጺኦም። ኣብ ናይ ኣዱንያ ኣይኮነን ክጠርዑ መጺኦም። ሱብሓነላህ። ንሕና ተንኸውን ሓንቲ ፓላሶ ተሰሪሓ ኣላ፣ ካብኣ ዝበለጸ ክሳለ። እታ ናዓም። ማኪና ገዚእዋ ዘሎ ሞዴል ክንደይ እያ፣ ከምኣ ክዕድግ፣ ከምኡ ኣይኮነን ኣብ ናይ ኣዱንያ። ናዓም። እዚኦም ኣብ ናይ ኣኼራ ጥራይ እዩ እቲ ሸቕላ ሙናፈሳ ናቶም፣ እቲ ምውድዳር ናቶም። ያ ረሱሉላህ፣ እዚኦም ገንዘብ ዘለዎምሲ ኣብ ብዙሕ ነገር ሓሊፎምና። ከምቲ ንሕና ንጾሞ ጾሙ፣ ከምቲ ንሕና ንሰግዶ ሰግዱ፣ ከምቲ ናዓም። ንሕና፣ ላኪን ንሳቶም ኣብ ዘካ ህቡ፣ ኣብ ሰደቃ ህቡ፣ ኣጅሪ ዝግበር ብገንዘብሲ ሓሊፎምና ከይዶም። ፈንታይ ኢሎሞም ረሱል? እሞ ክነግረኩም ዶ? ዝሓለፉኹም ናዓም። ተርክብዎም። ናዓም። እቶም ንኹሉ ሰብ ትሓልፍዎ ነገር ክበኩም ናዓም። ኢሎሞም። ናዓም። ኩሉ ግዜ ሰላትኩም ምስ ወዳእኩም 33 ሱብሓነላህ፣ 33 ኣልሓምዱሊላህ፣ 33 ናዓም። ኣላሁ ኣክበር በሉ ኢኹም። ኢኹም ምስ በልዎም፣ እዚኦም ክንድዚ ኩሉ ዝሃብዎ ገንዘብ ካብኡ ንላዕሊ ኣጅሪ ኣጅሪ ክትረኽቡ ኣለኩም። ኢኹም ኢሎም። ያ ሰላም። ዳሕራይ መሊሶም እንታይ ገይሮም? ናዓም። ከምኡ እንዳገበሩ ከለዉ መሊሶም እቶም ሃፋትም ከኣ ሰሚዖም። ንሕናስ ዘይንገብር ኢሎም ኣብቲ ገይሩ። ርእሲ ሃፍቶም ናዓም። ከምኡ ክገብሩ ጀሚሮም። መሊሶም ክጠርዑ ውድድር መጺኦም። ኩሉ ኣብ ናይ ውድድር ኣኼራ ኮይኑ። እዩ። ውድድር። ሱብሓነላህ። መሊሶም ከኣ ያ ረሱሉላህ ሰሚዖሞ እቲ ዝሃብካና ለበዋሲ ናዓም። ከምቲ ናትና ገብሩ ኣለዉ ምስ ናዓም። በልዎም፣ ዛሊካ ፈድሉላህ። ፈድሉላህ ዩእቲ መን የሻእ። ኸላስ፣ እቲ ናይ ረቢ ፈድሊ ዝሃቦ ፈድሊ እዩ። ናዓም። ረቢ ዝሃቦ ኸላስ። ረቢ ዝሃቦ ኢሎም ናዓም። ኣቢሎሞም ማለት እዩ። ናዓም፣ ናዓም። ጀዛከላህ። ከምኡ እውን ካብተን ኣሓዲስ ዘኪሮሞን ዘለዉ፣ يصبح على كل سلامى من أحدكم صدقة. فكل تسبيحة صدقة وكل تحميدة صدقة وكل تهليلة صدقة وكل تكبيرة صدقة وأمر بالمعروف صدقة ونهي عن المنكر صدقة ويجزئ من ذلك ركعتان يركعهما من الضحى ዝብል ኣብ ሪዋየት ሙስሊም ዘሎ እውን፣ ኣብዚ በያን ከትረት ጥሩቅ ልኸይር እውን ዘኪሮም ኣለዉ ኢማም ነወዊ። ሱብሓነላህ። እንታይ ኢሎም ረሱል ሰለላሁ ዐለይሂ ወሰለም ኣብዚ ሓዲስ እዚኣ? ንወዲ ሰብሲ 360 ዝኸውን ናዓም። ተዓጻጽፍ ኣለዎ ኣብ ነብሱ። መፈላለይ። መፈላለይ ኣብ ነብሱ። እዚ ምፍልላይ ሕክማ ኣለዎ። ናዓም። ንመትሓዚ ድዩ፣ ንመስርሒ ድዩ፣ ንመብልዒ ድዩ፣ ንመስተዪ ድዩ፣ ንኮፍ ክትብል ድዩ፣ ክትድቅስ ድዩ? ብዘይ ከምኡ ተትህሉ ከመይ ገይር ሓንቲ ክትገብር ከምዚ ሓጺን ትኽ ዝበለት ትኽ ዝበለት ተትኸውን። ሱብሓነላህ። እዚ ሕጂ ንገዛእ ርእሱ ሽኩር የድልዮ። ሰላም። ካብ ረቢሲ እዚ ንዕማ እዚ ሽኩር የድልዮ። ናዓም። ስለዚ ነዚ 360 ኩሉ ግዜ ኣብ መዓልቲ መዓልቲ ሱብሓነላህ ክትብል፣ ኣልሓምዱሊላህ ክትብል፣ ኣላሁ ኣክበር፣ ዝኾነ ኣዝካር ክትገብር፣ ናዓም። ኸይር ክትገብር፣ ናዓም። ንሰብ ክትሕግዝ፣ ሰደቃ ክትህብ፣ እዚ ኩሉ የድልየካ 360። ላኪን ረቢ ከሪም ስለ ዝኾነ ኣዱሓ እንተ ደኣ ርክዓቴን ሰጊድካ ነዚ ኩሉ ሽኩር ኣጠቓሊላ ከኣነክ ምስጋና ዝሃብካ ናይዚ ኣይዋ። ኣካላትና ኣይዋ፣ ኣይዋ። መፋስል፣ እዋ። እንታይ እዩ ዝበሃል መፋስል? ናዓም፣ መፈላለይ ናይ መፈላለይ ናይ ኣካላትና። ናዓም። ነዚ ምስግና ዝሃብካ ወይ ሽኩር ዝሃብካ ይጽዋዕ ማለት እዩ። ኸላስ። በዛ ረክዓቴን። እወ፣ ኸላስ፣ ሽኩር ጌርካ። ኣይዋ። ረክዓቴን ኣዱሓ። ኣዱሓ፣ ናዓም። ሰላት ኣልኣዋቢን ትበሃል። ያ ሰላም። ሕጂ ረብና ስብሓነሁ ወተዓላ ሓንሳብ ሓንሳብ ነቲ ሕጊ ብዙሕ ኮይኑ ይረኣየና። ናዓም። ላኪን ንዑ ድጥቕልል ከኣ ቀላል ስራሕ ከኣ ኣምጻልና። ያ ሰላም። ሕጂ ተስቢሕ ኣሎ፣ ታህሊል ኣሎ፣ ታሕሚድ ኣሎ፣ ተክቢር ኣሎ። እወ። ንኹሉ ትጥቕልለልካ ግን ረክዓተይን ኮይና። ሕጂ መሰለን እስትግፋር ብዙሕ ክትብል ኣለካ። ናዓም። ረቢ ቅፍረልካ ምሻ ንብል። ናዓም። ሕጂ ረቢ ስቡሕ ዝኾነ በካ ንዕኡ ጥቕልል ኣቢላ ሓንቲ ናም፣ ተጌርካ ዝበለጸ ትበካ። ሕጂ ረሱል ሰለላሁ ዐለይሂ ወሰለም ንግሆ እንተ ደኣ اللهم أنت ربي لا إله إلا أنت خلقتني وأنا عبدك وأنا على عهدك ووعدك ما استطعت أعوذ بك من شر ما صنعت أبوء لك بنعمتك علي وأبوء لك بذنبي فاغفر لي فإنه لا يغفر الذنوب إلا أنت። እዚ ሕጂ ሰይድ الاستغفار ኢሎማ። ያ ሰላም። ካብቲ እስትግፋር ሲ ሰይድ ኮይና። ሰይድ ኮይና። እታ ዝለዓለት ርእስን ንግስትን ኮይና። ናም። እዚኣ ተልካ ናይ ንግሆ ሙቂነን ኣብዚኣ መዓልቲ እዚኣ ተሞይትካ دخل الجنة። دخل الجنة። ረበና ኣቕፊሩልካ ኩሉ ዘንብኻ። ያ ሰላም። ለይቲ ከኣ ምሸት ከኣ ተልካያ ሓንሳብ ኣብዚ ለይቲ ክሳብ ዝወግሕ ተሞይትካ ከኣ دخل الجنة። ሹፍ ሕጂ እቲ እስትግፋር ብዙሕ እንዲ ኣስተግፊሩላህ ምባል ከምኡ በልና ጎይታ ስብሓነሁ ወተዓላ ኣብ ብዙሕ ኣዋምር ኣሎ፣ ትእዛዛት ኣሎ። ብዙሕ ኮይኑ ስምዓካ ንዓ ተተቕል ከኣ ንእሽተይ ርክዓቴን ሕጂ ክንደይ ትወስደልካ? 5 ደቂቕ ትኸውን ትወስደልካ። ኣዱሓ ተሰጊድካ ናይዚ ኩሉ ናይ ሙሉእ መዓልቲ። መዓልቲ እዚ ዝበልናዮ ናይ ኣካላትና ብምሉኡ ናይዚ መፋስል ዝበልናዮ ንዕኡ ሽኩር ትጥቕለልካ ማለት እዩ። እዚ እቲ ናም፣ ናም። ናም፣ ናም። ከምኡ እውን ካብቲ ነቢ ዓለይሂ ሰላቱ ወሰላም كل سلامى من الناس عليه صدقة ምስ በሉ كل يوم تطلع فيه الشمس تعدل بين اثنين صدقة ኢሎም። وتعين الرجل في دابته فتحمله عليها أو ترفع له عليها متاعه صدقة والكلمة الطيبة صدقة وبكل خطوة تمشيها إلى الصلاة صدقة وتميط الأذى عن الطريق صدقة። እዚ እውን እዚ ክንሪኦ ከለና እዚ ሓዲስ እዚ እውን ንኩሉ ነቲ ናይ ኣዕማል ልኸይር ዝጥቕልል እዩ ማለት እዩ። ጠብዓን ኣብ ገለገለ እኮ ጠቒስናዮ ኣለና፣ ንሰብ ምሕጋዝ ስኒ እዚ ንሓውኻ ምሕጋዝ ምድጋፍ ዓብዪ ኣጅሪ ከም ዘለዎ እዩ። ጠብዓን እቲ ወላ ግዜ ደኣ ከቢድ ክስከም ከሎ ክትሕግዞ ከለኻ እውን እዚ ኩሉ እዚ ኣጅሪ ኣለዎ። ጠብዓን ኣኺሉ ስለ ዝበሉ እቲ ሰዓት እንሻኣላህ ኣብ ድመጽእ እውን ነዛ ሓዲስ እዚኣ ጥቕስ ነብላ፣ ብዙሕ ኸይር ድሓዘት እያ ማለት እዩ። ክቡራት ተኸታተልቲ መደብና ናይ ሎም መዓልቲ ትሕዝቶና ኣብዚ ወዲእና ኣለና። ነዚ ዝጀመርናዮ ኣብ ዝመጽእ ክንቅጽሎ ኢና። نستودعكم الله. السلام عليكم ورحمة الله وبركاته.